በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩን ተኸታተልቲ ከመይ ጸኒዕኹም? እንባር ናይ ሎሚ እንሪኦ ናይ ሰያፍ ይኸውን ጀሚርና መሳነ ወዲ እግዚአብሔር አምላክ ምስጢርን ጥበቡን ይግለጸልና። እሺ ሰያፍ ዝበሃል ንባቡ ዝልዕል መወዳእታ ቀለሙ ዝወሓጥ እዩ። ሰያፍ ዝበሃል ንባቡ ዝልዕል መወዳእታ ቀለሙ ዝወሓጥ እዩ። ካብቶም 7 ፊደላት ብሓደ ይውድእ ንሱ ኸ ሳድስ እዩ ማለት እዩ። ካብቶም 7 ፊደላት ብሓደ ዝውድእ ዝበልናዮ ማለት እዩ ወዳቒ ብ7 ፊደላት ይውድእ ኢልና ሪእና ነርና ብ7 እዮም ማለት እዩ። ተጣይ ብሓደ ማለት እዩ ሪእና ነርና ካብቶም 7 ፊደላት ተነሽ ብ5 ሪእና ነርና እዚ ኸ ብሓደ ማለት እዩ። ከም ተጣይ ብሓደ ብሳድስ ይውድእ ማለት እዩ። ምስ ተጣይ ፍልልዮ ተጣይ እንታይ ኢልና ነርና ብዝሓለፈ ንባቡ ዝትሕት ቀለሙ ኸ ዝወሓጥ ማለት እዩ። ንባቡ ዝልዕል መወዳእታ ቀለሙ ኸ ዝወሓጥ ኣብቲ ምውሓጥ ሓደ እዮም ኣብቲ ቀለሙ ምውሓጥ ምስ ተጣይ ማለት እዩ። ኣብቲ ንባቦም ግን ሰያፍ ልዕል ተጣይ ከዓ ይትሕት ማለት እዩ። ንኣብነት ኢልና ጴጥሮስ ንብል ማለት እዩ። ጴጥሮስ ሔዋን ይቀትል ተኣምር ይሁር ይብል ማለት እዩ። ጴጥሮስ ኣይብልኒ ማለት እዩ ኣይወደቕኒ ማለት እዩ። ወይ ከዓ ጴጥሮስ ኢሉ ኣይረግፅን ጴጥሮስ እቲ መወዳእታ ቀለሙ ይወሓጥ ስለ ዝበልናዮ እቲ መወዳእታ ቀለሙ ይወሓጥ ማለት እዩ። ጴጥሮስ ንብል ማለት እዩ። ጴጥሮስ ኢልና ትስ ንውሕጦ ጴጥሮስ ሔዋን ይቀትል ኣይንብልኒና ኣይንረግፆን ኢና እቲ ቀለሙ መወዳእታ ቀለሙ ማለት እንታይ ዳ ኣልዒልና እቲ መወዳእታ ቀለሙ ንውሕጦ ማለት እዩ። ጴጥሮስ ሔዋን ይቀትል ተኣምር ይሁር ይብል ማለት እዩ። ናይ ሎሚ ትምህርትና ነዚ ይመስል ነይሩ ማለት እዩ። ኣብዚ መጽእ ዝትሕቱ ኣስማትን ዝልዕሉ ኣስማትን ንሪኢና ማለት እዩ። ክሳብ ሽዑ ሰላም